ኣለኹ ናብ ጎንኺ፣ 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 ኣነ ምሳኺ። ኣለኹ ናብ ጎንኺ፣ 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 ኣነ ምሳኺ። ሳልሕ እብራሂም ሳልሕ እበሃል። ኣብ ጉልዒት ብ1960 ተወሊደ ማለት እዩ። ዳርጋ ወዲ 5 ዓመት ከለኹ ኣብ ኣስመራ መጽየ። ኣብ ኣስመራ ክሳዕ ሸውዓይ ክፍሊ ተማሂረ ማለት እዩ። እዚ ክሳዕ ሜዳ ዝስለፈሉ ነበርኩ እዋን እዩ። ብ1976 ከኣ ናብ ህዝባዊ ሓይልታት ተሰሊፈ። ንፍቕሪ ብደርፍታቱ ጸዊዕዋ። ዝኽሩ፣ ባህጉ፣ ድላዩ ኣብ ደርፍታቱ ኣሰንዩ ኣቕሪብዎ። ኣብቲ ናይ ቀደም ገዛና ኣብኡ ድዩ ምቕማጥኪ፣ ሓብርኒ ኣበይ ኣለኺ፣ ንዕኒባ ንዕኒ፣ ፋና ሓብተይ ንዕኒ። በዛ ደርፊ ኣቢሉ ስድራ ቤታዊ ዕምቆት ሕውነታዊ ደርፊ ሰኒዱ። ቃንዛ ምፍልላይ ኣብ ዜምኡ ዓቂቡ። ምስ ሰማዕቲ ተኻፊልዎ። ሰብ እንታይ ይደሊ? መልሲ ኣለዎ። ንሰብ ጸዊዑ ምርኩስ ሰብ እዩ። ኣብ ጭው ዝበለ በረኻ ጎኒ ማይ ተተርኢሱ ሰብ ክጸንሓካ ሕልሚ ኩሉ እዩ። ሰብ ሰብ እዩ ዝደሊ ንዝብል ረዚን ምጉት ድማ ኣለኹ ኣብ ጎንኺ ኢሉ ደሪዕዎ። ክፋእ ኣሊሙ ምፍልላይ ዝመርጽ ወገን ጽኑዕ ኣፍቃሪ ኮይኑ ኣለኹ ኣብ ጎንኺ ኢልዋ። ዓረ ፍቕሪ ሰባሪ ከም ዘይብሉ ንኸርኢ ንስኺ እውን ከማይ ኩኒ ኢልዋ ድምጻዊ ሳልሕ እብራሂም ወዲ እብራሂም። ክልተ ቋንቋ ኣቀላጢፉ ዝመልኽ ድምጻዊ እዩ። ቋንቋ ትግርኛ፣ ትግረ። ወዲ እብራሂም ገድሊ ኤርትራ ካብ ዘፍረዮም ድምጻውያን ሓደ እዩ። ዓመታት ብደርፊ ታሪኽን ፍቕርን ጸዊዑ። ክንዮ ደርፊ ወሊዱ። ኦሬን ሳልሕ እውን ንስነ ጥበብ ኤርትራ ኣበርኪቱ። ድምጻዊ ሳልሕ እብራሂም ዓመታት ካብ ደርፊ ምፍራይ በኺሩ ድሕሪ ምጽናሕ፣ ኣብ 2019 ብደርፊ ኣለኹ ኢሉ ንሰማዕቱ ኣበሲርዎም። ግን ውጥናት ሰብ ተቓጻጺ ዕጫ ኩሉ ፍጡራት ዝኾነ ሞት ኮሊፍዎ። ድምጻዊ ሳልሕ እብራሂም ወዲ እብራሂም ዝሓለፈ ሰንበት ብሕማም ተሰዊኡ። ናይ ሎሚ ዕላል ጥበባት ረድዮ ኑማ ንዝኽሪ ስዉእ ድምጻዊ ሳልሕ እብራሂም ወፊና ኣለና። ንሎሚ ሳልሕ እብራሂም ከም ወላዲ ብልሳን ውላዱ፣ ሳልሕ እብራሂም ከም ተቓላሲ ብልሳን ብጾቱ፣ ሳልሕ እብራሂም ከም ድምጻዊ ብልሳን ጥበበኛታት ክንዝክሮ ኢና። ሰማዕትና ተዘክሮታትኩም፣ ይቕረታ፣ ሰማዕትና ተዘክሮታትኩም ደርፍታት ሳልሕ እብራሂም ከተካፍሉና ዕድል ክንህብ ኢና። ሰናይ ምክትታል። ኣብቲ ናይ ቀደም ገዛና ኣብኡ ድዩ ምቕማጥኪ፣ ኣብቲ ናይ ቀደም ገዛና ኣብኡ ድዩ ምቕማጥኪ፣ ሓብርኒ ናበይ ኣለኺ፣ ንዕኒ እባ ንዕኒ፣ ፋና ሓብተይ ንዕኒ። ኣብቲ ናይ ቀደም ገዛና ኣብኡ ድዩ ምቕማጥኪ፣ ኣብቲ ናይ ቀደም ገዛና ኣብኡ ድዩ ምቕማጥኪ፣ ሓብርኒ ናበይ ኣለኺ፣ ንዕኒ እባ ንዕኒ፣ ፋና ሓብተይ ንዕኒ። ዝፈትወኪ ሓብተይ ብሌን ዓይኒ ናተይ፣ ዘሕቕቕ ደርፊ ምስ ኣቦይ ምስ ኣደይ። ኣበይ ሰፊርኪ መን እዩ ወሲድለይ፣ ኣለኹ በልኒ ክቐስነለይ ልበይ። ስግር ባሕሪ ድዩ ምቕማጥኪ ባዕሉ ወይስ ካልእ እዩ ሚስጥሩ ዝፈልጦ? ብሹል ሕብራ። ሩማናይ፣ ሩማናይ፣ ሩማናይ ዕባይ ወለድ ኣስመራ ከበርቦላ። ቅስረ ብሹል ለገኑበታ ዘረምሓ ዘክረንታ ዘላምታ ዓትመስል ዓነትታ ወሓድገት ዘንጌሰ ትጥቅም ቤታ። ሰኣልክዎም ሓወውስናታ ሓብረኒ ሰኣንኮ መጋይሳ። ፋቲያም ልህሌኩም መለሰነት ወረቢ ልስተረኩም መለልሓልፈት። ከረን ጀዲድ ዕዳጋ ሕለቶ ዳል ሓሸለ ዓድ ሓባብ ከረን ላዕለ። ከረን ጀዲድ ዕዳጋ ሕለቶ ዳል ሓሸለ ዓድ ሓባብ ከረን ላዕለ። ሽብሽብ ደዓሪት ወደብር ዓዱ ዳልም በመጋርሕ ሓቦ። ዝኸበርኩም ሰማዕትና፣ ትሕዝቶና ንዝኽሪ ስዉእ ድምፃዊ ሳልሕ እብራሂም ኢና ክንድስስ። ሳልሕ እብራሂም ብልሳን ውላዱ፣ ሳልሕ እብራሂም ብልሳን ብጾቱ፣ ሳልሕ እብራሂም ብልሳን ስነ ጥበበኛታት ኣመልኪትና ሰፊሕ ዳህሳስ ክንገብር ኢና። ኣብ መስመር እውን ውሉዱ ኦርዮን ሳልሕ ኣብ መስመር ኣሎ። ሃሎ። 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 ዝኸበርኩም ሰማዕትና፣ ከምዚ ኣቐዲምና ዝሓበርናዮ ናይ ሎሚ ትሕዝቶና ንዝኽሪ ስዉእ ስነ ጥበበኛ ሳልሕ እብራሂም ኢና ክንድህስስ። ድሮ ስነ ጥበባዊ ኦርዮን ሳልሕ ውላዱ ንሳልሕ እብራሂም ኣብ መስመር ኣሎ። ሄሎ። ሄሎ፣ ሄሎ። ሄሎ ኦርዮን፣ ከመይ ውዒልካ? ደሓን ዶ ውዒልኩም? ሰላም ዲኹሉ? ደሓን እዩ፣ ደሓን እዩ። መጀመርያ ጽንዓት ይሃብ። በቃ፣ ኣብ ሰማይ ትርከቡ ንስኹም ከኣ። ቴንክ ዩ። ርዳእና እዩ፣ ካብ ውዑይ ሓዘን ኣውጺእናካ ዘለና። ግን ሳልሕ እብራሂም ንናጽነት ኤርትራ ንምድላይ ካብቶም ንሜዳ ዝወጹ ተቓሊሱ ናጽነት ዝረኣየ፣ ብደርፍታቱ እውን ንስለ ናጽነት ዘፍረየ፣ ወሊዱ፣ ዘሚዱ፣ ስነ ጥበባዊ ንዓኻ እውን ኣፍርዩ። ስለዚ ሳልሕ እብራሂም ኣዝዩ ዓበይቲ ስራሓት ዓሚሙ ዝሓለፈ ጅግና እዩ እሞ፣ ስለዚ ብዛዕባ ኣቦኻ ዘለካ ዝኽርታት ኣብቲ ጥበባዊ ስራሓቱ ከምኡውን ጅግንነቱ ዕድል ክንበካ። እንድዒ ብኸምዚ ሕጂ ክትብሎ ክብድ ብል ይኸውን እዩ ማለት እዩ። ሳልሕ ትሕት ኣቢልካ ትምልሰሉ ዓይነት ክስታይ ኣይነበሮን ማለት እዩ። ኣዝዩ ገፊሕ፣ ዋላ ብዓይኒ ዝረኽቦም ሰባት ካቨር ዝገበሮ ክስታይ እንድሕር ርኢኻዮ፣ ዳርጋ መወዳእታ ዘይብሉ እዩ። ሕጂ ክሪኦ ከለኹ ዋላ ዝድወል ቴሌፎን፣ ናብኡ ዝመጸ ሰብ፣ ዋላ ኣብቲ ቀብሪ ዝነበረ እንድዒ ዓቢ መጽሓፍ እዩ። ሕጂ ኣቦይ ስለ ዝኾነ ዘይኮነሲ፣ ዋላ ካብ ፈተውቱ፣ መተዓቢቱ፣ ፈለጥቱ፣ ኣነ ከም ወዱ ንባዕሉ ዝፈልጦ ዓመታት ማለት እዩ። ገለ እንደ ቃላት ክረኽበሉ ዝኽእል ነገር ኣይኮነን። እቲ ናይ ገድሊ ሳይዱ፣ ብዙሕ ኣዕሩኽቱ፣ በቶም መጋድልቱ ትሰምዖ፣ እቲ ዝሓለፈ ታሪኽ እዩ ማለት እዩ። ኣነ እቲ ኣርቲስቲክ ሳይዱ ዝያዳ ወይ እቲ ናይ ስድራ ቤታዊ ጎኑ ዝያዳ ክዛረብ ይኽእል እየ ማለት እየ። ከም ኣቦ እንድሕር ኢለ፣ ፐርፌክሽን የለን ዝበሃል እዩ ብዓለም፣ ግን ኣዝዩ ዳርጋ ናብ ፍጹምነት ዝቐረበ ዓይነት ኣቦ ነይሩ ማለት እዩ። ብኩሉ ኩሉ፣ ሳልሕ ሞይቱ ማለት ንዓይሲ ሓደ ኣቦይ ጥራይ ዘይኮነ ዓርከይ፣ ሓወይ፣ ብዓቢኡ ሕንቃቐ ምስኡ ሞይቱ ማለት እዩ ንዓይ። ኣብቲ ስድራ ዝነበሮ፣ ምስ ሰባት ዘለዎ ናይ ኮሚኒኬሽን ዓቕሚ፣ ሰብ ናይ ምሕጋዝ ድሌቱ፣ ወዲ ብሪምሲ ዋላ እንዳሓለፍካ ከለኻ ይፈልጦ እየ ኣይፈልጦን እየ፣ እዚ ረኹብ እዩ፣ እዚ ስኡን እዩ፣ እዚ ጥዑይ እዩ፣ እዚ ጸገም ዘለዎ እዩ ዝብል ስምዒት ዘይብሉ ዓይነት ሰብ፣ መምዘኒታት ንሰባት ዘየቐምጥ፣ ኩሉ ሰብ ንዕኡ ሓደ፣ ሰብ ተጸጊሙ ተሸጊሩ ክርኢ ዘይክእል ዓይነት ሰብ ማለት እዩ ነይሩ። እቲ ጽቡቕ ጎኒ ናይቲ ሳይድ ክትሪኦ ይሓይሽ ሕጂ፣ ምኽንያቱ ሓዘን ሓዘን እዩ ዝወልድ። ግን እቲ ጽፉፉ፣ ጥዑሙ፣ ብዙሕ ከዓ ጽቡቕ ዝኽርታት፣ ሕንቃቐ ዝበልኩኻ ተይሉኒ፣ ሓወይ ዓርከይ ከዓ ማለት እዩ። ኣብቲ ጥበባዊ ስራሓቱ ከ እንታይ ዝኽርታት ኣለካ? ኣብ ስነ ጥበባዊ ስራሓቱ፣ ምናልባት ቅድም ኢለ ከይዛረብ እምበር፣ እቲ ሜዳ ዝሰርሖ ስራሓት ኣሎ ብዓቢኡ። ንባዕሉ ታለንት ኣብ ምልላይ ከዓ ዝነበሮ ዓቕሚ ከዓ ይገርመኒ። ምኽንያቱ ብዙሓት ኣብ ቅድሚ ሜዳ ዝነበረ፣ ኣብቲ መቐይሮ ትበሃል ጉጅለ ባህሊ ዝነበረ ሲ፣ ድርሰታቱ ዋላ ንሰባት ዝሃቦ፣ ምስ ንዕኡ ዝደረፎ ክሪኦ እንከለኹ፣ ንባዕሉ ገሊኦም ከዓ ፍሮም ስክራች ከምዚ ኣብቲ ባህሊ ዘይነበሩ፣ ግን እዚኣ ንፍዕቲ ኣርቲስት እያ ኢሉ ፒንፖይንት ከምዚ ኣውፂኡ፣ ሕጂ ዓበይቲ ኣርቲስት ዝገበሮም ሰባት ካብ በኺታ ዓሊ ጀሚርካ ማለት እዩ። ቀሊል ክስታይ ኣይነበሮን። ብድሕሪኡ ሕጂ ክሪኦ ከለኹ ዋላ ኣብ ስራሓተይ፣ ኣብ ምምዛን ድዩ፣ እዝን እዝን ኣብ ምባል ድዩ ገለ ክዛረብ እንከሎ ክሰምዖ ከለኹ፣ I don't know፣ ቀሊል ዓቕሚ ነይርዎ ኢለ ኣይሓስብን። ጥራይ ደይኮነስ እቲ ስራሓቱ ባዕሉ ዝዛረብ ነይሩ እዩ። ሕጂ ድሕሪ ነዊሕ ዓመት ምጥፋእ ንባዕሉ ዝሓለፈ ዓመት ዝሰርሖ ቪድዮ ርኢናዮ ኣለና። ኣዝዩ ዘመናዊ፣ ነቲ ትግረ ንባዕሉ ዋላ ኣብ ግጥምታቱ እንድሕር ርኢኻዮ፣ ዋላ እቲ ዜማታት ተሰሪሑ ዘሎ ክሪኦ እንከለኹ፣ ዋላ እቲ ቪድዮ ክሪኦ ከለኹ ሲ፣ ብዙሕ ክገብር ዘኽእል ዓቕሚ እውን ነይርዎ። ምስ ዓቕሙ ከዓ ከይዱ ኢለ እየ ዝሓስብ። ጽቡቕ ቀሬና ወዲ ብርሂም ኣዝዩ ተጨራቓይ እዩ። ካብ ዋዛታቱ ገለ እስከ ቁሩብ። እዋይ፣ ሕጂ እንድዒ ሕጂ ክመጸኒ ክእል ድዩ ይክእልን ኣይፈልጥን እየ። ኣብዚ ሞመንት እዚ፣ I don't know፣ ሓሲበ እንተዝጸንሓሉ ምሓሸ እምበር መወዳእታ ዘይብሉ ጨርቃን እዩ። ምሳልሕ ኮፍ እንድሕር ኢልካ ስንኻ ምዕጻው ዝበሃል የለን። እቲ ዝገርመካ ዋላ ሻሂ ንስተ ኢልና ንኸይድ ክልቴና 3 ሰዓት 4 ሰዓት ክንዕልል ንኽእል ኢና። ሰብ ገርሞ እዩ ነይሩ ማለት እንታይ እዮም ድዕልሉ ኣይራኸቡን ድዮም ዓይነት ዝብለካ ሰብ ገለ እዩ። እዚ ዝብለካ ዘለኹ ሰዓት ግን 3 ደቂቕ ኮይኑ ከማን ኣይስማዓካን። ትስሕቕ ብዘይ ዕረፍቲ ትስሕቕ በቃ። ድሓር ተረካቢ ዘረባታት መዓት እዩ። ሕጂ ክመጸለይ ኣይክእልን እዩ፣ ሶሪ ግን፣ ከዝክርዎ ተኽኢሎም እቶም ካልኦት ኣይሆፕ። ጽቡቕ፣ ኣብዚ ናይ ኮሮና እውን ኣብ ናይ ምሸት ናይ ምሸት ብሓንሳእ ነዊሕ ጎደናታት ትዘዋወሩ ነርኩም፣ ወክ ትገብሩ። እወ፣ ሕጂ እዚ ዝሓለፈ ክስታይ ክሪኦ ከለኹ ብዙሕ ግዜ ምንቅስቃስ፣ ብፍላይ እዚ ሕማም ቁሩብ ክቀላቐል ምስ ጀመረ፣ ኣብ ዝሓለፈ 2 ወርሒ ገለ ብዙሕ ምንቅስቃስ ክገብር ገለ ትደፋፍኦ፣ እሱ እውን ክስታይ እዩ። ግን እቲ ስፖርት ምግባር ገለ እቲ ምስ ልምዲ ይጸንሕን፣ ሕጂ ወክ ክንገብር ትፍትን፣ ገለ ክስታይ ክትገብር ትፍትን፣ ተልካ ምሻሎ ከምዚ እንድዒ ንሳልሕሲ ከምዚ ተዳልዩ ተፋንዩ ዝኸደ ኮይኑ እዩ ዝስምዓኒ። ኩሉ እቲ ዝገበሮ ኣብዛ ዓመት እዚኣ ጥራይ ንባዕሉ፣ እቲ ዝሰርሖ ቪድዮታት ንባዕሉ እሱ ንኽፍኖ ዶኩመንታሪ ዝሰራሕናዮ ምስ በዓል ዳንኤል ጠዓመ ኮይና ክሪኦ እንከለኹ ሲ፣ ዝገርመካ ነገር እቲ ዶኩመንታሪ ተወዲኡ እሞ ረኣይዎ ምስ ሳምፕል ምስ በሉና ብሓንሳብ ኬድና ክንሪኦ ኢልና ወክ ጌርና። ምስ ረኣዮ እቶም ሰባት ብዛዕባኡ ክዛረቡ ገለ እቲ ዶኩመንታሪ ምስ ረኣየ ሲ፣ ኣንታ ከምዚ ሞይተ ዝዛረቡለይ ዘለዉ ኮይኑ ተሰሚዕኒ ገለ ኢሉኒ ነው። ምሽ ኣለካ ከምዚ እዩ ነይሩ ሳልሕ እብራሂም ገለ እንዳበሉ ክዛረቡ ምስ ሰምዑ ሲ፣ እንታይ ኢኹም ከምዚ ድሞትኩ ጌርኩሞ ገለ ምሽ ኣሎ። I don't know፣ እንድዒ ሳልሕ ቀረባ ዓርከይ ከዓ ነይሩ ማለት እዩ። ሕራይ ኦሬን ሳልሕ፣ ድምፃዊ ኦሬን ሳልሕ፣ ጅግና ኣይነብርኒ፣ ሓርበኛ ኣይነብርኒ ኩሉ ግዜ። ሳልሕ እብራሂም ከዓ ኣዝዩ ተዘካሪ ዝኾነ ስራሕ ሰሪሑ እዩ ሓሊፉ። ብዓቢኡ እውን ንዓኻ እቲ ጥበብ ናቱ ኣውሪስካ ኣሎ። ስለዚ ኣብ መወዳእታ እንታይ ደርፊ ክመርፀልካ? ካብተን ናቱ ንዓይ እዛ ወለት ዘመን ትብል ደርፊ ተላትካ እሳ ክትመርፃ ምደለኹ። ሕራይ ክንመርፃ ኢና፣ ደጊምና የቐኒልና። ካብ ውዒ ሓዘና ፀኒዕናካ ፀዊዕናካ፣ ግን ከዓ ከምዚ ክብለካ ዝፀናሕኩ ሳልሕ እብራሂም ኣዝዩ ብዙሕ ስራሕ ሰሪሑ ዝሓለፈ ጅግና እዩ። ሓርበኛ ኣይነብርኒን። እቲ ጥበብ ናቱ እውን ንዓኻ ወሪስካ ኣሎ። ኣይትሕመቕ፣ ንመላእ ስድራ ቤት ፃንዕ ንብል። Thank you። ሕሰም ኣይትርከቡ ንስኹም ከዓ። Thank you። ሕራይ የቐኒልና። ኦኬ። ኣጀማምራ ኣብ ስነ ጥበብ ህይወትካ ከመይ እዩ? ኣነ ኣብ 1976 ድሕሪ ምስላፈይ ኣብ 80ታት ክራር ዝመለኹ ኩሉ ግዜ እዩ። ድሕሪኡ ኣብ ተዋጋኢ ሰራዊት ስለ ዝነበርኩ ድሕሪ ምህራመይ ናብ ኢደ ስራሓት ተሳሒበ ማለት እዩ። ኣብኡ እውን ክራር ሃርም ነይረ ማለት እዩ። ድሕሪ ግን ኣብ 1983 ሰላሕታ ወራር ዝነበረሉ እዋን ካብቲ ዝነበርናዮ ቦታ ከቲትና ንብርጌድ 44 በፂሕኒ ማለት እዩ። ሽዑ ግን ኣብ ተዋጋኢ ሰራዊት እየ ተመዲበ። ኣብ 83 ኣብ መፋርቕ ማለት እዩ። ሰላሕታ ወራር ፀቕጢ ዝኾነ ኣብ ሓልሓል ስለ ዝነበረ ሰላሕታ ወራር ኣብ ሰሜናዊ ሳሕል ሓደ ፀቕጢ ናይ መጥቃዕቲ ስጉምቲ ወሲድና። ካብኡ ምስ ተመለስና ነቲ ሰራዊት ክዘናጋዕ ስለ ዝነበሮ እቶም ክራር ንፍትን ገለ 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 ሰባት እውን ጉጅለ ባህሊ ናይ ኢደ ስራሓት እውን ኣብቲ ብርጌድ ኣትያ ስለ ዝነበረት ኮታ ካብቶም ኣብቲ ሓይሊ ዝነበርና ሽዑ ናብ ባለ ተጎርባ ትበሃል ሓይሊ ነይራ፣ ሓይሊ 63 ገለ መዘናግዒ ነቲ ሰራዊት ክንገብረሉ ተባሂሉስ ገለ ምድላዋት ጌርና ማለት እዩ። ሕጂ ቅድሚኡ ዝሰራሕክዎም ዜማታት ከም ብውልቀይ ዝፍትኖም እንደገና ግን ብጥርኑፍ ከም ጉጅለ ኮንካ ነቲ ኣሃዱ ክነዘናግዓሉ ንኽእል መገዲ ክንፈጥር ተባሂሉ ተገይሩ ገለ ሓሙሽተ ሽዱሽተ ዝኾና ነቲ ኣሃዱ መዘናግዒ ዝኸውን ሓደ ምድላው ጌርና። እቲ ናይ ብርጌድ ባህሊ ዝነበረ ካብ ወከልቱ ሰዲዱ ኣብቲ ናህና በዓል ሳትፍ በቒዑ ማለት እዩ። ድሕሪኡ ገለ ተዋስኦታት እዩ ነርና። ዝያዳ ካብ ሙዚቃ ከማን ኣብ ተዋስኦ ዘድሃብኩ እየ ነይረ። ሕጂ ኣብኡ ድሕሪ ምርኣዮም ናይ ግድን ኣብቲ እንዳ ብርጌድ ክኸይድ ኣለዎ ተባሂሉ ናብቲ እንዳ ብርጌድ ተሳሒበ ማለት እዩ። ሕጂ እቲ ዓቕሚ ናይ ሙዚቃ ክእለተይ እታ ክራር እያ ነይራ ሽዑ ግዜ። ደርፊ እውን ድልየት ነይርኒ። ስለዚ ኣጀማምራኻስ ብኸምዚ ይመስል ኣብቲ ብኸምዚ ሙዚቃ ዓለም ወይ ኣብ ስነ ጥበብ ዓለም። ሙዚቃ ኣትየ ማለት እዩ። እታ መጀመርታ ዝጀመርኩላ ደርፊ ደርፊ ትግርኛ እያ፣ ህዝባዊ ሰራዊት እያ ትብል። ትዝክራ ዶ ቁሩብ ክንክሰና እስከ? እወ። ሓበኛ ዕጡቕ ብንቕሓት ንጉዳይ ሃገሩ ኣሕስደ ጀን ሓፋሽ ዝዋጋእ ኣትኪሉ ተሓምባቢዩ ነዳሪ ከም ነብሪ ገለ ትብል። ሕጂ 83 ኢና ተመሊስና ንዛረብ ዘለና ክንደይ ማለት እዩ? 30 ገለን ዓመት ማለት ድዩ? ነዊሕ እዩ። ዝኸበርኩም ሰማዕትና፣ ምስ ዝኽርታት ገዲም ድምፃዊ ስዉእ ሳልሕ እብራሂም ኢና ዘለና። ከምቲ ዝሓበርናዮ ብልሳን ውላዱ ከምዚ ክሰምዑ ጸናኹም እዩ። ሳልሕ እብራሂም ልሳን ብጾቱ ማለት ኣብ ቃልሲ ብልሳን ድምፃዊ ብስነ ጥበበኛታት እውን ኣብ መስመር ብዙሓት ኣለውና። ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ መን ክብል? ሄሎ ጆን። እዋ ጆን። መርሓባ፣ ከመይ ውልካ? መስፍን ሸሪፎ። ሓራይ መስፍን ሸሪፎ፣ ነዚ እነካይዶ ዘለና ብዛዕባ ስዉእ ድምፃዊ ሳልሕ እብራሂም ተዘክሮታትካ ተካፍል ፈቃደኛ ምዃንካ ብስም ሰማዕትና ነመስግነካ። ቀጺለ፣ ሳልሕ እብራሂም ከም ተቓላሳይ ብልሳንኩም እንታይ ኢልካ መግለጽካ? ጆን፣ እንታይ መሲልካ? ሕጂ ብዙሕ እንዲ እቲ ታሪኽ፣ ግዜ እውን ስለ ዘይኣኽለና፣ ሳልሕ እብራሂም ናይ ብሓቂ ከይድና እዩ። ኣብ ንጡፍ ስራሕ ኢና ነርና። ሕጂ እውን ኣብ ዝተወሰነ እዋን ቁሩብ ብሬክ ገይሩ ነይሩ። ድሓር እውን እቲ ደርፍታት ገለ ገለ እውን ክሊፕ ዝተሰርሐ ኣሎ፣ ሪኢኹሞ ትኾኑ ኢኹም። እዋ። ሪሚክስ ጌርናዮ ማለት እዩ። እዋ። ካልእ እውን ኣብ ስቱድዮ ኣሎ ዘይወፀ። ብሓፈሽኡ ሳልሕ ንፉዕ ሓደ ናይ ብሓቂ ዓቢ ስነ ጥበባዊ እዩ። ኣብ ዜማታት ምድራስ ይኹን ኣብ ስነ ጽሑፍ ናይ ትግረ፣ ብፍላይ ኣብ ትግረ ጸቒጣ ትዛረብ፣ ኣብ ትግርኛ እውን ዝሰርሕ እዩ። ከም ምስራሕ ግን ዝያዳ ኣብ ትግረ ኣነ እዚ ኣብ ክሳይ ዝገብሮ። እዋ። ኣብ ትግረ ንብዙሓት ዜማታት ዝህብ ዝነበረ፣ ብፍላይ ኣብቲ ኣብ ቃልሲ ዝነበርናሉ ግዜ፣ ንባዕሉ ኮይኑስ ንሰብ ዝኸውን ዝነበረ ንፉዕ ደራፋይ፣ ንፉዕ ድምፃዊ፣ ንፉዕ ደራሲ፣ ኪኑ እውን ተዋሳኣይ፣ ንፉዕ ተዋሳኣይ እውን ነይሩ። ዓበይቲ ድራማታት ኣብ ሜዳ ዝነበሩ ድራማታት፣ ዓበይቲ ድራማታት፣ ገሊኡ ንዝክሮ፣ ገሊኡ ንዝክሮ ተዋሳኣይ እውን ነይሩ እዩ። ስለዚ ሳልሕ ከም ኩሉ ኣስመራ ሙሉእ ንፈልጦ፣ ኣስመራ ሙሉእ ሓቲትካዮስ ክምልሰልካ ዝኽእል ሰብ እዩ ነይሩ። ዓቢ ስነ ጥበባዊ እዩ። ኣነ ገሊፀዮ ክገልጾ እውን ኣይክእልኒ። ብዝኾነ ከም ዝብለካ ኣብ ንጡፍ ስራሕ ከለና ተኾሊፍና፣ መንግስተ ሰማያት ኣዋርሶም ኩሎም ብጾት ማለት እዩ። እሱ እንታይ ደኣ ብፍሉይ ትዝክሮ ካብ ወግዕታት ናይ ሳልሕ እብራሂም? ብፍሉይ ዝዝክሮ እንታይ መሲልካ፣ ብዙሕ ብፍሉይ ዝብሎ ነገር እኳ የብለይን። ኣነ ኩሉ ግዜ መስሓቕ፣ ኩሉ ግዜ ተጻዋታይ፣ ተጫራቓይ፣ ሕጉስ፣ እዛ መዓልቲ እዚኣ ከምዚኣ ገለ ትብሎ ነገርሲ የለን ብወገነይ ማለት እዩ። ምክንያቱ ኩሉ ግዜ ሰሓቕ እዩ ወዲ ብሪም፣ ኩሉ ግዜ ተጻዋታይ እዩ፣ ኩሉ ግዜ ጨራቓይ እዩ። ንዝኾነ ሰብ ሕጉስ እንዳሰሓቀ እዩ ከይዱ ክነግረካ። ወዲ ብሪምስ እንዳሰሓቀ እዩ ከይዱ። ከምዚ ክብለካ ክእል ብወገን። ሕራይ ጽቡቕ፣ የቐንየልና፣ ኣዚና ነመስግነካ ብስም ሰማዕትና ነዚ ተዘክሮታት ንስዉእ ድምፃዊ ሳልሕ እብራሂም ከተካፍል ኣብዚ ደው ኢልና ፍቓደኛ ምዃንካ የቐንየልና። የቐንየልና እውን ጆኒ። የቐንየልና። ኦኬ። ዝኸበርኩም ሰማዕትና፣ መደብ ዕላል ጥበባት ከም ዝትከታተሎ ዘለኹም ዝኽርታት ስዉእ ድምፃዊ ሳልሕ እብራሂምና ነካይዶ ዘለና ብልሳን ብጾቱ ኣብ መስመር ብዙሓት ኣለዉ። ሄሎ። ሄሎ። ሰላም፣ ከመይ? ሰላም፣ ሰላም፣ ከመይ ትውዕሉ? ጽቡቕ። ለምለም ገረሱስ? እወ፣ ጽቡቕ ኣለኻ። ሕራይ ለምለም ገረሱስ፣ መጀመርያ ነዚ ነካይዶ ዘለና ብዛዕባ ዝኽርታት ስዉእ ድምፃዊ ሳልሕ እብራሂም ተዘክሮታትኪ ወይ እቲ ትፈልጥዮ ከተካፍልና ፈቓደኛ ምዃንኪ ነመስግነኪ። ኣይ፣ ኣነ እውን የመስግን። ሕራይ ኣብቲ ምስኡ ነዊሕ እዋን እዮም ትፋለጡ፣ ካብ ሜዳ ትሒዝኩም ኣብቲ ናይ ጥበባዊ ስራሓቱ ዘለኪ ዝኽርታት እስከ? ኣይ፣ እሞ ሳልሕ ኢብራሂም፣ ሕጂ ስዉእ ሳልሕ ኢብራሂም ሕጂ ኣብዚ ናይ መጨረሻ ግዜ ዘቕረባ ብጣዕሚ ሰሓቢ፣ ጽቡቕ ዝኽርታት ትገድፍ ስራሕ ሰሪሑ ከም ዝነበረ፣ ርኢና ኣለና። ካብ ሜዳ ኣትሒዝና ካብ ነዊሕ ዳርጋ እንድዒ ክገልጾ ዘይክእል ፍልጠት እዩ ዘለና። ኣብ ስነ ጥበባዊ ስራሓቱ ኣብኡ ኢንተርቪው ጌርና ኔርና፣ ግን ከም ተወሳኺ ሕጂ እውን ብምኽንያት ናይ መስዋእቱ ሳልሕ ንስነ ጥበብ ዝተፈጥረ ሰብ እዩ ነይሩ። ከመይ? ኣዋ፣ ሕጂ ኣብ ናይ ዜማ ድርሰት ይደርስ፣ ማለት ዜማ የዳሉ። ከም ተዋሳኣይ ሓያል ተዋሳኣይ፣ ሓያል ኩሉ ዓይነት ኣብ ናይ ዝተፈላለየ ስራሓት፣ ኣብ ናይ ከተማ፣ ኣብ ናይ ገጠር፣ ኣብ ናይ ተጋደልቲ፣ ኣብ ገለ፣ ኣብ ገለ፣ ኣብ ኩሉ ከም ተዋሳኣይ ሓያል ተዋሳኣይ ከም ዝነበረ፣ ዜማ፣ ዝተፈላለየ ዜማታት ይደርስ ከም ዝነበረ፣ ኣብ ድምፂ እንድሕር መፂእካ እውን ፅቡቕ፣ ብመዐቀኒ ናይ ሙዚቃ ክትሪኦ እንከለኻስ ኣብቲ ፅቡቕ ደረጃ፣ ከብይን ክደርፍ ዝኽእል ስነ ጥበባዊ እዩ ነይሩ። ጽቡቕ። እስከ ብፍሉይ ካብ ወግዕታቱ ትዝክርዮ? ነዊሕ እዋን ድሕሪ ምስኡ ጌርኪ፣ ወዲ ኢብራሂም ኣዝዩ ተጫራቓይ፣ ተዋዛያይ፣ መስሓቕ ኣፍካ ዘየኽድነካ እዩ እሞ፣ እስከ ካብ ፍሉይ ወግዕታቱ። ካብ ፍሉይ ወግዕታቱ እንድዒ፣ ሕጂ ክስታይ እየ ዝኸውን። ኣብ ተዋስኦ ብፍላይ ክዝክሮ እንድሕር ኮይነ፣ ኣብ ጎመራ ትብል ተዋስኦ ከም ዘካርያስ ኮይኑ ዝሰርሓላ ዝነበረ ስራሕ፣ ናይ ገጠር ኣዝዩ ናይ ርሑቕ ከባቢ እሞ ኸዓ ኣብ 70ታት ዝነበረ ኩነታት ናይ ኤርትራ እትገልጽ ድራማ እያ ነይራ። እዚ ናይ ሕጂ ዘሎ ናይ ገጠር ክስታይ ኣይኮነትን። ኣብታ ስራሕ እቲኣ ብፍላይ ክዝክሮ እንከለኹ ዘካርያስ ኮይኑ ክሰርሕ ከሎ ሳልሕ ኢብራሂም፣ እዋእ፣ እንታይ እሞ ክብለካ እየ፣ ልክዕ ካብቲ ከባቢ ዝመጸ ከም ንፈልጦ ዕባይ ኣስመራ፣ ዕባይ ከተማ እዩ። ኣብታ ስራሕ እቲኣ ክሰርሕ ከሎ ግን ዋላ ኣከዳድንኡ፣ ኣካይድኡ፣ ኣደማምጽኡ፣ ናይ ድምጹ ኣዝዩ ሰሓቢ ዝኾነ ክስታይ ናይ ከባቢ ዝነበረሉ ዝነበረ ኮይኑ እዩ ዝስምዓካ። ኣብኡ ብጣዕሚ ኣድማዒ ስራሕ ነይርዎ ሳልሕ። ካልእ ኣብ ክዳን ናይ 1985፣ 84 ኣቢሉ ዝኸውን እዩ ምርኢት ዝዝከረኒ። ከም ምስሊ ናይ ሃጸይነት ኮይኑ ዝሰራሓላ፣ ጽቡቕ ክዳውንቲ ተኸዲኑ፣ ናይ ቆቢዕ ናይ ክስታይ ገለ ገይሩ ዝሰራሓላ ዝነበረት ሓያል መልእኽቲ፣ ረዚን መልእኽቲ ዘለዋ ስራሕ ክነሳ፣ እሱ ቁልቁል ክብል ከሎ ተዓዛባይ ብሰሓቕ እዩ ዝመውት። ኣዝዩ ምስቲ ምንቅስቓሱ ምስቲ ገሊኡ ዝገብሮ ዝነበረ፣ ኣብ ከምኡታት ሓያል ስራሕ ከም ዝነበሮ፣ ኣብ ዜማ፣ ኣብ ድምጺ፣ ኣብ ገለ እንድሕር መጺእካ ከኣ በዓል፣ እንድዒ ክዝክሮ ኣይክእልን ሕጂ፣ በዓል ብትግርኛ ዝሰርሕ ዝነበረ ሰብ እዩ። ኣብ ጭርቃን መጺእካ ብዙሕ፣ ብፍላይ ምሳይ ንገለ ገለ እዋናት ከምዚ ይሓግል ይሓግል እየ ዝብሎ ነይረ። እሱ እውን ኣለማሽ ባድመ እንዳበልና ንጨራረቕ። ኣለማሽ ባድመ ሓንቲ ስራሕ ዝነበረት እያ። ሳልሕ ኢብራሂም ከኣ ይሓግል ይሓግል ዘይስእን ማለት እዩ። ዝኾነ ነገር ዜማ ኢልካዮ ገለ ብዙሕ ነገር ኣሎ። ሕጂ እዚ ክስታይ ግዜ መስዋእቲ እውን ንዛረበሉ ስለ ዘለና ክስታይ ክብድ ይብለኒ ንዓይ። ዘይተጸበኽዎ ብምዃኑ ከኣ ኣብቲ መስዋእቱን ሕማሙን ገሊኡን ገሊኡን ከም ሰብ ግን ሳልሕ እንዳሰሓቐ ሞይቱ ኢለ ተዛሪበ። እንዳሰሓቐ ሕማም ከየርኣየና እንዳሰሓቐ። ኣነ ኣይኣመንኩሉን፣ እቲ ሕማሙ ኣይተራእየንን። ነብሱ ጽቡቕ፣ ቁሩብ ጽምልው ኢሉ ነይሩ እዚ ኣጋ መጨረሻ። ነብሱ ጽቡቕ፣ ድምጹ ከም ቀደሙ እንዳሰሓቐ እንዳተጫረቐ መቸም። ስለዚ ኣዝዩ ዓቢ ድምጻዊ፣ ዓቢ ሰብ እዩ ተፈሊና። ኣዝዩ። ጅግና ንዘለኣለም ኣይነብርን እዩ። ንሳልሕ ኢብራሂም ከኣ ከምዚ ክትገልጽዮ ዝጸናሕኪ ኣዝዩ ብዙሕ ኣብቲ ሃገራዊ ስነ ጥበብ ዘበርከተ እዩ። ካብ ሜዳ ኣትሒዙ ተቓሊሱ፣ ኣቃሊሱ እዩ፣ ወሊዱ እዩ፣ ተካኢ እውን ኣፍርዩ። ስለዚ ኣዚና ነመስግነኪ ስለቲ ተዘክሮታትኪ ከተካፍልና ፍቓደኛ ምዃንኪ ብስም ሰማዕትና ነመስግነኪ። ኣሜን። ራይት። Thank you. ቻው። ኣብቲ ናይ ቀደም ገዛና ቡድዩ ምቕማጥኪ፣ ኣብቲ ናይ ቀደም ገዛና ቡድዩ ምቕማጥኪ፣ ሓብርኒ ናበይ ኣለኺ፣ ንዓኒ እኳ ንዓኒ እኳ ንዓኒ። ኣብቲ ናይ ቀደም ገዛና ቡድዩ ምቕማጥኪ፣ ኣብቲ ናይ ቀደም ገዛና ቡድዩ ምቕማጥኪ፣ ሓብርኒ ናበይ ኣለኺ፣ ንዓኒ እኳ ንዓኒ እኳ ንዓኒ። ዝፈትወኪ ሓብተይ ብሌን ዓይኒ ናተይ፣ ዘሕቕቕ ደርፊ ምስ ኣቦይ ምስ ኣደይ። ኣበይ ሰፊርኪ መን እዩ ወሲድለይ፣ ኣለኹ በልኒ ክቐስነለይ ልበይ። ስግር ባሕሪ ድዩ ምቕማጥ ክባዕሉ ወይስ ካልእ እዩ ሚስቱ ዝፈቱ? حليب التكاني حليب سبيقا دمت عليك وبات. حليب التكاني حليب سبيقا دمت عليك وبات. ዝኸበርኩም ሰማዕትና፣ ሕጂ እውን ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ ሰላም ሰላም፣ መን ክብል? መርሓባ፣ የማነ ዘወንጌል ይበሃል። የማነ ዘወንጌል፣ ሕራይ፣ የማነ፣ ነዚ እነካይዶ ዘለና ንዝኽሪ ስዉእ ድምፃዊ ሳልሕ እብራሂም፣ ዝኽርታትካ ተካፍለኛ ፍቓደኛ ብምዃንካ ነመስግነካ። ሕራይ፣ እሺ፣ የቐንየለይ ኣነ እውን። ሕራይ፣ በቲ ስነ ጥበባዊ ሸነኹ ኣብ ሳልሕ እብራሂም ዘለካ ዝኽርታት ዕድል ክንበካ። ጽቡቕ። ሳልሕ እብራሂም እኮ ካብ 1979 ዓመተ ምህረት ኢና ንፋለጥ። መጀመርታ ናብ ሓወልዕ ዝተባህለ ቦታ ኢና ንፋለጥ ነርና። ሳልሕ እብራሂም ግን ከም ሰብ ካብዚ ዓመት፣ እዚ 41 ዓመት ክገልጾ እንተኾይነ ኣይተፈላለናን፣ ኣርሒቕና ኣይተፈላለናን ማለት እዩ። ኣርሒቕና ተፈላለናስ ኣይንፈልጥን ኢና። ብዙሕ እዋን ኢና ንራኸብ። ስለዚ ከም ኣርቲስት ብዙሕ እዋን ኣብቲ ኣርት እውን ምሳይ ዳርጋ ጀሚርዎ። እዋ። ንፉዕ ደራፋይ፣ ናይ ትግርኛን ናይ ትግሬን ደራፋይ፣ ጸሓፋይ፣ ዘያማይ እዩ ነይሩ ሳልሕ እብራሂም። ከም ሰብ እውን ኣዝዩ ምቕሉል፣ ጥዑም ሰብ፣ ኣብ ሜዳ ዓይንኻ ትደፈን ዝብሎ ኣይነበረን። ነብሱ ገዲፉ ንብጻዩ ዘኽብር ዝነበረ እዩ። ንፉዕ ሰብ እዩ ነይሩ። ሓደ ካብቶም ዓበይቲ ኣርቲስት ኢለ ዝጠቕሶ ከም ዝጠፍኣና እየ ፈሊጠ ዘለኹ ማለት እዩ። ጽቡቕ። እስከ ፍሉይ ዝኽርታት ተሊካ ኣብ ደርፍታቱ፣ ኣብ ወግዕታቱ? ኦኬ። ኣብ ደርፍታቱ ክዝክሮ በዓል ሓሊብ ኣስቴካ ንዝክር፣ መጻወድያ ገዛእቲ ትብል ነይራቶ፣ ፍሉጣት ደርፍታቱ ማለት እዩ። ድንጌር ትብል እውን ነይራቶ፣ ብትግሬ ማለት እዩ። ነዚ ኣብ 77 ዝተሰወአ ድንጌር ሽሙ ናቱ፣ ኣብ ባሩንቱ ዝተሰወአ ናቱ እውን ኣዘንቲናያ ነይርና። ኣብኡ ንፉዕ ጸሓፋይ ምስ ጽቡቅ ገይሩ ገሊጽዋ፣ ጽሒፍዋ ነይሩ ማለት እዩ። ኣብ ደርፍታቱ ብዙሕ ደርፍታት እየ ዝዝክር፣ ማእለያ የብሉን፣ ግን ገለ ካብቲ ደርፉ ፍሉጥ ሽጎም ይዝክር ኣብ ትግርኛ። መዓት ደርፍታት ኣለዎ፣ ግን ሕጂ ምስ ዘለናዮ ኩነታት ዝንዝን ክንብል ቁሩብ ክብድ ይብለና። ከም ሰብ ግን ንፉዕ ተጨራቓይ፣ ገለ እንድሕር ኢልካ፣ እንድሕር ገለ ክትገብር ርኢኻ፣ ቁሩብ ክትሃልኽ እንድሕር ርኢካ፣ ኢታ ይሓግል፣ ኣይደክምን ዲኻ? ኣጆኻ ኣድሓን ገለ ኢሉ ከብርየካ ዝጽዕር፣ ካብ ነብሱ ብጻዩ ዝፈቱ ሰብ፣ ዋላ ሕጂ ምስ መጻና እውን ዝኾነ ኤርትራዊ ኣብ ዝሓዘኑ እውን ተኸታቲልኩሞ ትኾኑ፣ ኩሉ ህዝቢ ኤርትራ ብለጋስን ብለውሃን ንዓይ ጠፊእኒ ዝብል ሰብ ደኣ እምበር ዓይንኻ ትደፈን ዝብሎ ኣይረኸብናን። ጽቡቕ። እስከ የማነ፣ ሕጂ ንስኻ ከም ስነ ጥበባዊ ብሓንሳእ ተጓዒዝኩም ኢኹም፣ ድሕሪ ናጽነት እውን ካብኡ ኣይተፈላለኹምን። ስለዚ፣ እወ። ተጫራቓይ ስና ይኽድኒን። ሳልሕ እብራሂም ከኣ ብዙሕ ነገራት ዓሚሙ እዩ ሓሊፉ፣ ጅግና ከኣ ኣይነብርን እዩ ዘለኣለም። ስለዚ፣ እወ። ካብ ዝኽርታት፣ ካብ ዕላላቱ እስከ ቁሩብ ሓንቲ ትዝክራ ተሊካ ኣውግዓና። እወ፣ እሞ እንታይ ምስለካ፣ ቁሩብ ኣብኡ እንዲ ኣብዚ እንዲ ከኣ ዘለኹ፣ እንድዒ ከም ገለ ምምጻእ ኣብዩኒ ይብለካ። ሕራይ በል እስከ፣ ኣዚና ነመስግነካ ነዚ ዝኽርታት ናይ ሳልሕ እብራሂም ከተካፍለና ፍቓደኛ ብምዃንካ ብስም ሰማዕትና ነመስግነካ። ኣሜን፣ ኣሜን። በሉ ደሓን፣ ብሩኽ መዓልቲ። ቻው። ሕራይ፣ ብሩኽ መዓልቲ። ዝኸበርኩም ተኸታተልቲ መደብ ዕላላት፣ ዕላል ጥበባት ሬድዮ ኑማ ምስ ዝኽርታት ድምፃዊ ሳልሕ እብራሂም ኢና ዘለና። ድምፃዊ ስዉእ ሳልሕ እብራሂም፣ መጋድልቱ ዝተፈላለየ ዝኽርታት እዮም ዘካፍሉና ዘለዉ። ሕጂ እውን ኣብ መስመር ሰብ ኣለና። ሄሎ። ሄሎ። ሰላም፣ መን ክብል? ስነ ጥበባዊ ኣርኣያ ሃይለ ይበሃል። ሕራይ ስነ ጥበባዊ ኣርኣያ ሃይለ፣ መጀመርያ ነዚ እነካይዶ ዘለና ንዝኽርታት ስዉእ ድምፃዊ ሳልሕ እብራሂም ከተካፍለና ፍቓደኛ ብምዃንካ ብስም ሰማዕቲ እዚ መደብ ነመስግነካ። ሕራይ፣ ክትቅጽል ትኽእል ኢኻ። ዘለካ ኣብ ጥበባዊ ዝኽርታት ናይ ስዉእ ሳልሕ እብራሂም ከተካፍለና። ሕራይ፣ ሳልሕ እብራሂም፣ ምናልባት ነዊሕ ጉዕዞ እንዲ ኣብ ስነ ጥበብ ተጓዒዙ፣ ኣብ ዘካየዶም ስነ ጥበባዊ ስራሓት ምናልባት ብዝተፈላለየ መልክዕ ተገሊጹ ክኸውን ይኽእል እዩ። ግን ብፍላይ ኣብ ሙዚቃ ብክልተ ቋንቋታት ብልጫ ነይርዎ ማለት እዩ። ሓደ ዘያማይ እዩ፣ ደራፋይ እዩ፣ ገጣማይ እዩ፣ ብኩሉ ኩሉ ማለት እዩ። ስራሓቱ ድማ ምናልባት ኣብ እዝኒ ህዛባት ዝነብር ኮይኑ ዘሎ እዩ፣ ዋላ እውን ዝነብር እዩ ማለት እዩ። ጽቡቕ ስራሓት ዝነበሮ፣ ብሉጽ ዓቕሚ ዝነበሮ ምዃኑ የረጋግጽ። ዋላ ኣብ ናጽነት ጥራይ ክልተ ኣልቡም ሓቲሙ እዩ። ስራሓቱ ድማ ክሳብ ሕጂ ሰሚዕካስ ኣይምነውን እዮም። በዚ ብልጫታቱ ይረኣየና ማለት እዩ። ንዝነበሮ ስራሓት እውን ክሐድሶ ተበግሶ ወሲዱስ ድሮ ተሐዲሱ ብሙዚቃ ኣብ ስእሊ ብፅሕዎ ነይሩ እዩ። መቐፀለ እውን ነይሩ ማለት እዩ። ብዝኾነ ኣብ ስነ ጥበባዊ ስራሓቱ ጥራይ ዘይኮነ ዋላ ኣብቲ ካልእ ባህርያቱ፣ ሳልሕ እብራሂም ለዋህ እዩ። ብሓቂ ዝብለካ ሽግር ናይ ሰብ ርእዩ ብዓቕሙ ክፈትሕ እምበር ረጊፅዎ ክሓልፍ ዘይደሊ ሰብ እዩ ነይሩ። ካልእ ተዋዛያይ እዩ። እሱ ዘለዎ መኣዲ ማለት ምዉቕ እዩ። ሳልሕ እብራሂም ሲ ብዝተፈላለየ መንገዲ ተገሊጹ እዩ። ኣነ ከዓ ብከምዚ መገዲ ይገልጾ ንሳልሕ እብራሂም ማለት እዩ። ጽቡቕ። ግዜ ሓፂር እዩ። ሕራይ፣ ዝተፈላለዩ፣ ኦኬ። ሳልሕ እብራሂም፣ ከም ስነ ጥበበኛ፣ ብዙሕ ኢኹም ትገልጽዎ። ስነ ጥበባዊ ከዓ መምህር ናይ ሕብረተሰብ እዩ፣ መሃሪ፣ ሓጋዚ፣ ኣማእዛኒ እዩ። ሳልሕ እብራሂም ነዚ እንብሎ ዘለና የማልእ ዶ ነይሩ? ዋ፣ ናይ ብሓቂ ደርፍታቱ እኮ ኣብ ፍቕሪ፣ ኣብ ማሕበራዊ ህይወት፣ ኣብ ቃልሲ፣ ብሓፈሻ ዝገልጽ ትሕዝቶ ዝነበሮ እዩ። ከም ሰብ ከዓኒ እሱ ንዝተፈላለዩ ሰባት ቀሪቡ፣ ዓቕሙ ዝፈቕዶ ስኮታት ሓገዝ ዘይገብር ሰብ ኣይነበረን ኣብ ዘይከላዓለም ንምግላጽ። ሳልሕ እብራሂም ምስኡ ኮፍ ኢልካ እውን ዝኾነ ቃንዛታትካ ዘረስዕ እዩ። ብጭርቃኑ ብዋዚኡ ማለት እየ። ሕጂ ሲ ብልክዕ ዓቢ ስነ ጥበባዊ ነይሩ ክንብሎ ንኽእል። ኣስተማቓሪ እዩ፣ ዋላ ሃያሲ እዩ። ንሓንቲ ደርፊ ሰሚዕዋ ሲ ዘይቀላዓለም ንበይንኻ ዋላ ክትሰምዕ ከለኻ ምስኡ ይህይሶ እዩ። ንሓደ ደርፊ ዓቕሚ ነይርዎ፣ ዓቕሚ ነይርዎ። ስለዚ፣ ኣዝዩ ዓቢ ስነ ጥበባዊ ተፈሊና። ብሓቂ፣ ብሓቂ። ንመላእ ስድራ ቤት ጽንዓት ይሃብ። ጽንዓት ይሃብ። ኣሜን፣ ኣሜን። ሰማይ ንኹሉ። እስኻ እውን ነዚ ዕላል እዚ ፍቓደኛ ኮንካ፣ ተዘክሮታትካ ትካፍል፣ ሕራይ ናይ ዝበልካና ብስም ሰማዕትና ነመስግነካ። የቐንየልና። Alright, welcome. Welcome. ከረን ጀዲድ ዕዳጋ ሕለቶ ዳን ሓሸለ ዓድ ሓባብ ከረን ላዕላ። ከረን ጀዲድ ዕዳጋ ሕለቶ ዳን ሓሸለ ዓድ ሓባብ ከረን ላዕላ። ሽብሽብ ደዓሪት ወደብር ዓዱ ላልም በመሳርሕ ሓቦ። እንኩል ሓበር ረቢያ ወሰኒ ተሐለት ተኹሪር ለሓባይ ከዘማና። ለሓስበ ረብያ ወሰኒ ሳሕለት ተቑሪር ለሓባይ ከተማንዳ ጀራዲን ኣርተለ ወዕንዳ ኸርዳዩ ሃየም ትመስል። ዓባይ ክዳን ሽቦባየ ሓሰብክዎ። ዓባይ ክዳን ሽቦባየ ሓሰብክዎ። ለእምበረብ ዓባያ ስሌማትኪ ለባስኩሲ ወሪባ ረዋሺ። ለእምበረብ ዓባያ ስሌማትኪ ለባስኩሲ ወሪባ ረዋሺ። ካረሺ ረፊዮሪ ወጥቀባት ምንገዩ። ስኒን ሕለ ወዳግ ኣብ ጀላቲ ግለቕ ብዱላዕ ዓማር ናይ በዲር። ስኒን ሕለ ወዳግ ኣብ ጀላቲ ግለቕ ብዱላዕ ዓማር ናይ በዲር። ወከረን ደዓባይ ከቦሌ ሸነን ትግኒ ወሎ ሻራ። ተመሊስናኩም ኣለና ዝኸበርኩም ሰማዕትና። ከምዚ ትከታተልዎ ዘለኹም መቓልስቱ ኣብ ስነ ጥበብ ዓለም ዝነበሩ ምስኡ ምስ ድምፃዊ ሳልሕ እብራሂም ኣብ መስመር ብዙሓት እዮም ዘለዉ። ሕጂ እውን ኣብ መስመር ሰብ ኣለና። ሃሎ። ሃሎ፣ ዮሃንስ። ሰላም ሰላም ክብል። ኣነ ተስፋ ህይወት ገረየሱስ ትበሃል። ሕራይ ድምፃዊ ተስፋ ህይወት ገረየሱስ፣ ነዚ እነካይዶ ዘለና ንዝኽሪ ስዉእ ስነ ጥበባዊ ሳልሕ እብራሂም፣ ዝኽርታትካ ተካፍለና ፍቓደኛ ምዃንካ ብስም ሰማዕትና ነመስግነካ። ኦኬ፣ የቐንየለይ፣ ዮሃንስ። ሬድዮ ኑማ ብሓፈሻ፣ ድምፃዊ ስዉእ ሳልሕ እብራሂም ሳልሕ፣ ናይ ብሓቂ ካብቶም ሰውራ ኤርትራ ዘፍረዮም ህቡባት ድምፃውያን፣ ብፍላይ ኣብቲ ዓውዲ ናይ ስነ ጥበብ ከዓ ካብቲ ወታደራዊ መዳይ ሓሊፍካስ ኣብቲ ዓውዲ ናይ ስነ ጥበብ ሌላና ኣብ 1983 ወርሒ 10 ዕለት 20 እዩ ነይሩ። ንሱ ከዓ ልክዕ ማለት ኣብ ተዋጋኢ ሰራዊት ነይሩ። ባህሊ ናይ ሓይሊ ናይ ቦጦሎኒ ተባሂሉ ወፂኡ ኣብኡ ምስ ተረኣየ እቲ ናቱ ሓይሊ ኣብ ድራማ ኹን ኣብ ኮሚክ ኣብ ደርፊ ምስ ረኣናዮ እዩ ክሰሓብ ተገይሩ ናብ ብርጌድ 44 ማለት እዩ። ናይ 36 ዓመት ዕድሜታት ኣቑፂርና ኣለና ማለት እዩ። እቲ ብሓደ ምቕፃልና ማለት እዩ። ስለዚ ናይ ሳልሕ እብራሂም ኣብቲ ዓውዲ ስነ ጥበብ ዝነበሮ ሞያ ኣዝዩ ሰፊሕ ባሕሪ፣ ሓሳባት ኣምፅኡ ሽዑ ንሽዑ፣ ቁልጡፍ ዝኾነ ኣብ ግብሪ ቁልጡፍ ዝኾነ ተግባር ዘርኢ ዝነበረ ዓብዪ ስነ ጥበባዊ እዩ። ናቱ ምርጫ ከም ሰብ፣ ሳልሕ፣ ምስ ትግርኛ ዓባይ ስለ ዝኾነ ዋላ ሳሆ ይኹን ትግረን ትግርኛን ኣፀቢቑ ዝመልኽ ብምንባሩ ኣብ ድራማታት ኣብ ምስራሕ ይኹን ብፍላይ ዜማታት ኣብ ምውፃእ ብትግረ ብትግርኛ ሽግር ዝበሃል የብሉን። ብዙሓት ደርፍታት ምስ መፀ ፅቡቕ ለውጢ እዩ። ኣብቲ ጉጅለ ዓብዪ ስነ ጥበባዊ ኮይኑ ምስ በዓል ትኩእ ኣስጎዶም ዝበሃሉ ናይ ትግረ ክኢላታት ዕባይ ጊንዳዕ ኣለዉ፣ በዓል ማዕጉል ንብሎም። ምስኣቶም ኣዝዩ ፅቡቕ ዝኾነ ኣበርክቶ ዝገበረልና እዩ። ገለ ካብቶም ደርፍታት ሕጂ ንኣብነት ህዝባዊ ሰራዊት ዝብል ትግርኛ ዝደርፍ ነይሩ፣ ዘበይ ሓቕ፣ ፊና ዝብል ድርሰት ተዋስኦ ትግረ፣ ደንገር ገለ ዝብል ታሪክ ዝነበሮ ናይ ኣቁርደት ኣብ ግዜ ጀብሃ፣ ኣናወንቲ ዝብል ደርፍታት፣ ሻሚ ሻምኪቱ፣ ሻሚ ሻምኪቱ ሕጂ ንኣብነት ሰዓሊ ዛጅህ ደራፊት ናይ ትግረ ዝነበረ ክፍለ 70 ጉጅለ ባህሊ መቐይሮ፣ ሳልሕ እብራሂም እዩ ዳርጋ እቲ መጋቢኣ ዝነበረ ብዜማ። ዜማ መፂኻ ንሱ እዩ ዝኾነ ነገር ተኣሽሙ ዘብላ ዝነበረ፣ ንሱ እዩ ዝስሕላ ነይሩ ክብለካ ክእል እየ። ፅቡቕ። ኣብ ብርጌድ 44 ከሎ ብፍሉይ ትዝክሮ እንታይ ኣለ እስኪ? ብፍሉይ ብመስሓ ኣብ እቲ ተዋሳኢ ኣብ ዝነበረሉ እዋን። ሕጂ እንታይ ክገብረካ እንዲ እቲ ተንቀሳቐስ ቁርባ። እዋ፣ ኣቤት። ፅቡቕ ኣላ ሕጂ። ኣብዚ ብፍላይ ድሕሪ ውቃው እዚ ምንቅስቃስ ናይ ውቃው እዚ ናብ መንኣቱለ ናብ ምዕራብ ንሓደ ዓመት ካብ ኣሃዱና ተፈሊና ናብ ድሕሪ መስመር ናብ በዓል ሸላሎ ባድመ ዝበሃል ዓድታት ክሳብ 30 ምርኢታት ኣብ ዝተፈላለየ ዓድታት ናይ ምዕራብ ከድና ጎስጒስና ኢና። ካብ 84 ስጋብ 85 ካብ ኣሃዱና ተፈሊና። ሕጂ ንኣብነት ኣብ ናይ ጉዕዞ ካብ ሓደ ቦታ ናብ ሓደ ኣግማል ኢኻ ትኸይድ። ሕጂ ስቴጅ ነይሩና ዝተፃዕነ ኣግማል። ሕጂ ንሱ ፅቡቕ ናይ ታእሽሙታት ኣለዎ። እብራሂም ዝበሃል ስዉእ እብራሂም ዘራፍ ናይ ዓፋር እዩ። መምህር ደበሳይ ወልደ ሓርያት እውን ስዉእ ከምኡ እዩ፣ ኣርኪብዎም ኣሎ እሱ። እዚኦም በጋጣሚ ስዉኣት እዮም። ሕጂ ኣብ ሓንቲ ጉዕዞ ናብ መለኻ ትብሎ እናደየብና በዓል ዓምቦሪ ዝበሃል ቦታታት ናብ ደንበላት እናደየብና ኦሮሞ ዶራብሽ ዝበሃል ቦታ እንዳኸድና ከለና ነፋሪት ናይ ፀላኢ ሚግ 23 ዘንብያትና። ብካልእ ስራሓ መፅያ ግን ንሕና ኣብ ጉዕዞ ኣለና። ተልእኾና ባህሊ እዩ። ካብ ዓዲ ናብ ዓዲ እንዳኸድካ ታእሽሙ ምግልጓስ ስለ ዝነበረ ሕጂ እቲ ሓደ ብፃይ እብራሂም ዝበሃል ወዲ እብራሂም ይመሪሕዎም ዝኸይድ ዘሎ እቲ መንገዲ። ንሕና ኣጋር ኮይና ኣብ ቅድሚኦም ኣለና። ሕጂ እንታይ ኢልዎ? ዋ፣ ኣታ እዚ ገመለይ ፃዕዳ እዩ እሞ ከብሩኽ ዶ እንታይ ክገብር ገለመታት ኢልዎ። ያ ክሰሓብ ሰሓብ ያ ወዲ እብራሂም ሕጂ። ያ ክሰሓብ ሰሓብ ያ ገመለይ ፃዕዳ የለ ዋላ ቀይሕ የለ። ስቕ ትምርሽ ጉዕዞኻ ትቕፅል። እንታይ ፀገም ኣለካ እዩ? ስጋብ ዝኾነ ትረኽበና ንኺድ ጥራሕ ገለመታት እዩ ዝብሎ። ተረዲእካ ኣሎ? ፍልይ ዝበለ ፃዕዳ ስለ ዝነበረ እቲ ገመል እቲ ፍሉይ ሕብሪ እዩ ነይሩ። ስለዚ ገመሉ ቀይረም። እወ፣ ነቲ ፃዕዳ ብፍሉይነት ከንፀባርቕ እዩ ካብ ዝብል እንድዩ። እቲ መንገዲ ከዓ ደይ መደይለን ሃሰስ ዝብልኦ ነይረን። እዚ ከባቢ ናይ በዓል ማይላም እዚ ናይ ሕማቕ ዝኾነ ቦታታት እዩ ነይሩ፣ ተወራረሲ ስለ ዝነበረ እዩ። ሕጂ ወዲ ብሪን ኣዝዩ ተረካቢ ዘረባ እዩ። ብዙሕ ክግለጽ ይኽእል እዩ ናቱ ነገራት፣ ግን ኣብ ሕጂ መፂኡ ኩሉ ነገር ተሓዋዊስና እንተዘይኮይኑ ኣብ ድራማታት ዓበይቲ ድራማ ኣዝዩ ክኢላ ተዓፃፃፋይ ንእሽተይ ነገር እንድሕር ጎዲ